كندي جزي نايود كسيانات تحيزنا هن متصحوي لو ما عند بزيان عاوة تحيزكم كجمر مالتي مالت بوز حسب حقوسنا قد صوعيلو اتحقوس كا سبورتاوي صوتا نمحزنت نفقري نسلام مخواني حقيلو كاب صوتا كعسو اغري اينوصينا لو ما انت مالتيو مالت ون كالوت غدايات አለውና እንደም ግን ቀዳማይ መደብና እንደ ሐሳስና እንገብሮ እተናይ ቀዳማይ ተናይ መጀመሪያ ክንጀምር ከለና አቶ ሓደ ተጻዋታ አዚ ብዝገርም መንገድ ማለትዩ ኤርትራው ተጻዋታይ በቃ ሕጂ ካብዛ ፕሌን ወሪደ ቀጣኸአ ተዕረፍኩ ምስድኻመይና ሃለኹ ተጻዊተ ተዓዊትና ይብለለ ድሕሪ 18 ዓመት ናብ ዋንጫ አፍሪካ ዝተመለሱ ናይ ኤርትራ ብሔራዊ ጋንታ ማለትዩ ሃገሮም ብመዝሙር አዘሚሮምን አጸዊዖምን አለው ስፖርት ማለት ኩሉ ሰብ ናብ ሓደ ከምጽእ ዝኽእል ተሪኦ ወይ ከዓ ፍጻመ ወይ ከዓ ክስተት ጥራሕ ዘይኮነስ ሰባት ባዕሎም ኮነሎም ዝፈጠርዎ ግን ንደቀ ሰባት ናብ ሓደ ከምጽእ ዝኽእል መስርሕ እዩ ሶ ጉዳይ ስፖርት ክልዓል ከለኻ ኣልሕና ሻራው ብዘይኮነ መልክዑ ሓጎሶም ዝገልጹ ሰባት ክንከውን ከም ዘለናን ኣብ ዝተፈላለዩ ቦታታት ነቶም ሕዋትና ከነባራታትዖም ከም ዘለና ዝሕብር ጉዳይ እዩ ማለት እዩ ቅጽል ክነብልና ካብ ቅጽል ቢልና ኣነ ንአዲስ አበባ ክኸይድ እግረይ እንተመሪሕን እንተኸይደሲ እንታይ ይመስለኩም ዝዓይነቱ ማለት ኣምላኽኩም ኣነ ነብይኹም ከምዚ ዮናስ እንተጠፊእ እስተጠፍኡ ዲኹም ይብለና ስታሊን ተዘይ ኮይን ግን ኣነስ ከመይ ክገብር ዝብል ዝኾነ ወግዕ ኣለዎ ማለት እዩ ክትሰምዑ ኢኹም ትናይሎም ማሕንቲ ብዙሓት ሰባት ከኣስሒቆም ኣለዉ ምእሳር ኣረጋይ ወዲ ቢተው ዝፍለጥ እዩ ብጣዕሚ ኣዝዩ ዝገርም እዩ ክፍታሕ ኣለዎ እንዳልኩ እንትባሉ ቪድዮ ሰሪሐ ብተመሳሳሊ ልፋዕተይ ተስፋውን ከምኡ ተመሳሳሊ ኩነታት ኣብ ትሕቲ ሓይሊ ምክልኻል ናይ ዓዲ ወይ ከዓ ኣብ ትሕቲ ቲዲኤፍ ብውሽጢ ብዘለዎ መሓውር ወይ ከዓ በትናታቶም ሕጊ እዩ በትናይ መሓውር ዘይኮነስ በትናቶም ሕጊ ተኣሲሩ ከም ዘሎ ይዘረብ ዘሎ ክፍታሕ ይበሃል ኣሎ እንኳዕ ተኣሰረ ግን ዝዓይነቱ ዘረባሲ ሃይለ ደደቢት ይዛረብ ኣሎ ብዙሓት ሰባት ኣድንፅዎም እሞ ኣብቲ ናይ ሎም ዓንቲ ቪድዮ ክሰምዑ ኢኹም ዌልካም ንሽደን ሪኣክት ስዋን ሓደሽተ እንድሕር ኮይንኩም ሳብስክራይብ ብምግባር መደበይ ክትጅምሩ ዝምሕፀነኩም ማለት እዩ እንድሕር ነባራት ኮይንኩም ሃናፃይ ርእቶ ካብ ጸሓፉ ለይ ሰባት ሓደ መን እዩ መድህን ንጉሰ 9987 Shiden, welcome back. I loved how you used the analogy to explain the cause. Like that جرات الليلة. تماساسلو نت مخنيات كانت cause نختقلص زقرب كاو من قدي بالطعم يفتي لاتو بالطعم خبرتي هابلي انت تግራይ ምርጫ ምስአን ናብ ደቡብን ሰሜንን ተጸሚሎም ዘለው ኩሎም መሰረቶም ምንጮምን ሓደ እዮም ዲክታተርስ እዮም ወይ ከዓ እንተ ተቃውም ካዮም ዛምባይ ምን ይወርሳዮም ሓደ ግዜ ናይ ትግራይ መዋጾ ተስፋ እዩ ዝቁርጽ ክትብል ተዛሪባላ ማለት እዩ ግን አጆኺ ተስፋ ይትቆርጽ ተስፋ ሰይጣን ተስፋ ይብሉን ግን ተስፋ ይቆርጽን ተባሂሉ ወላ ተስፋ ዘይብሉ ሰይጣን ተስፋ ይቆርጽ እንተ ንሕና ግን ተስፋ አለና ግን ድማ ይንቆርጽና እንታይ ዳይ ዘዛርበና ዘሎ እንተ ተባሂሉ ብዙሕ ግዜ ስለዝውድእን እቶም ወለድና ዝለፍዑልን ዝደኸሙልን ታሪኽ ተሞሊስ ከም በሐድሽ ዝጀምርን ስለዝኾነ እዩ ማለት እዩ ተስፋ ግን ኣይንቆርጽና ክብለኪ እደለ መድን ሓፍተይ ብጣዕሚ ኽብረት ያበለ ይቀነለይ ኪዳነ ክፍላት ብሰንክኑ ቁጺነ ድድርሑስ ብሰንክ ከምዚኦም ዓይነት ኣቅሽቲ ቤተክርስቲያን ጸሊእናዮ ንሶም ስለዝቅበሉና ኣብቲ ኣፍደገ ሓቂ እዩ ማለት እዩ ብጣዕሚ ይሕዝን ቀሽ ዝበሎን ኣይትግበር ቀሽን ዝገበሮን ኣይትግበር ቀሽን ዝበሎን ግበር ዝብሃል ኣሎ ታይ ማለት እዩ ቀሽ ዋላ ይኹንሲ ዋላ እቲ ቤተ መቅደስ ቅዱስ ዝወጽሲ ፍጹም ኣይኮነን ከምባል ይመስለኒ ግን እንታይ ዝብሃል ኣሎ ሓደ ግዜ ቀሺ ነቲ ቃል ኣምላኽ ስለዘይፈልጦ ዘይኮነስ ስለዘይፈርሕ እዩ ኣምላኽ ከዓ ነቲ ቃል ኣምላኽ ዝፈርሖ እዩ ዝደሊ ቀሺ ወዲ ቀሺስያ ቤት መቅደስ ገበላ እንዳቡ ይመስሎ ዝብሉ ወለድና ብዘይ ዝኾነ ጸገም ነገር ኣይኮነን ኩሉ ግዜ ተቃላት ናይ ኣምላኽ እንዳንበበ ኩሉ ግዜ ኣብ ኣእምሩኡ ስለዝመላለስ እቲ ዝመላለስ ከዓ ነይሩ እንትኾን ተሎ ሓደ ግዜ ካብ ሓጢያት ካን ክትመለስ ትፈርሕካ ተዘይ ኮይኑ ግን ከምዚ ብሉጽ ናብ ኣምላኽ ዝቀረብካ ሰብ ምስልካ ዓርስኻ ትስእለሉ ኣሎ እዮም ብዙሓት ሰባት ርኢኹሞም ትኾንኩም ናብ ቤተክርስቲያን ክትከዱ ከለኹም ማለት ከምዚ ጸሎቶም ንባዕሉ ገለገሊኦም ንባዕሉ ሲየፍርሐካ ማለት እዩ ንዓኻ እውን ኣታ ከምዚ ይግበር ኣዴታት እውን ኮይነን ናብቲ ገጠር ማለት እዩ ኣፍካ ሓዚዩ ገለ ይብሉኻ ማለት እዩ ኣብ ሕጉ ከም ዝበሃል ተጻሒፉ ገለገለ የለን በቃ ሶኢል ናይ ባዕሉ ዝኾነ ነቲ ነገራት ዕሪኻ ማለት እዩ ናይ ምፍረራ ሕጊ እዩ ጎይታ ከዓ ናብ ቤተክርስቲያን ሸኽሞም ዝኸበደኩም ንዒ በቃ ተኸቢድካ ሸኽመለካ ብጣዕሚ ከቢድ ነገር ትመጽእ ማለት እዩ ሓቂ ሓጂ ሓደ ቀሻውሽቶ ኣሎ ከምዚ ንኽትፈርሕ ዝገብሩኻ ማለት እዩ
ተርፌሪያት ስብሃ ተፈሪ አጽብሃ ተርፈሪ አርድ አን ምንታይ ማእኸል አትዩ ዋይ ተአር መበል ካልኣይ ተፈሪ አጽብሃ እዩ በቃ እዚ ቅንዕ ዝበለሾ ማለት እዩ ትዋን አር ዘሎ ፍቲ ሃንድል ኔም መውፃዩ ክብሩን ፍቱን ሓው ተፈራሓወይ ንዓኻ ዝመስል ብስሩሹም ኣይትብ ከንዳ ዘብኬና አቦ ዘብኬና ኢሎም አቦና ንብሎም ነቶም ናይ አቦ ግደ ዝየብሎም ጋውናታትና ንበለሎም ዝብሃሊ ማለት ናይ አቦነት ግደ ዝየብሎም ኣይትብ ከንዳ ዘብኬና ዘሎ ኣይትብ ከንዳ ዘብኬኒ ኢሉ ሰብኣይ እሺ ጸጋሉ ዮሐንስ ብቀይድ በተኽ ጥራሕ ዝግለጽ ዘይኮነ ፋሉልነት ነጊሱ ኣሎ ትግራይ ዓዲ ዓበይቲ መጫወቲ ኣናእሽቱ ኮይና ይሕዝን ብሓቂ ብጣዕሚ ዝሕዝን ክብል ገሊጹ ኣሎ ነጋ ገብረ P7P ሓራ መሬት ዘይኮነስ ኣብ ሽፍትነት ቦታ ዘለው ናብ አዲስ አበባ ዝኸዱ ዘይኮነስ ናብ አብይ አሕመድ ዝኸዱ ንትግራይ ዝኸሓዱ ብህይወቶም ብጣዕሚ ዝተዋረዱ ምስ ጆኖሳይደር ተጻመዱ ክብል ዝገልጾም ዞም ቃላት እዚኣቶም ከም ኢልካ ግለጾም ዝዓይነቱ ኢልና ዘሎ ማለት እዩ ስለዚ ከም ኢለ ገሊጸልካ ኣለኹ ደስ ይበልካ ማለት እዩ ሓራ መሬት ዘይኮነስ ኣብ ሽፍትነት ቦታ ዘለው ናብ አዲስ አበባ ዝኸዱ ዘይኮነስ ናብ አብይ አሕመድ ዝኸዱ ንትግራይ ዝኸሓዱ ብህይወቶም ብጣዕሚ ዝተዋረዱ ምስ ጆኖሳይደር ተጻመዱ ኢለ ገሊጸልካ ኣለኹ ማለት እዩ ኢሳያስ አፈወርቂ ግን ምስ ወርቂ ኢዱ ተጻመዱ ማለት እዩ አቤት ግዜ እሺ በያን ጋይም ገርም ሾም ማለት እዩ ደስ ዝብል ናይ ደቂ ዓድና ስማት የዘረክብ ዘለኹ ሽደን you're amazing person keep it up your dream never give up yes I do have one I have a dream I will not give up for the future you know why nobody can drag me down ንድሓርክ መልሰኒ ወይ ንታሕት ከውድቐኒ ዝደሊ ሰብ የለ I'm looking to the future ኣፍታ ቅድሚት ዘላ ጥራሕ የዝርኢ ዘለኹ እትየሊ ፍራንክሊ ሓደ ግዜ ቆራጽ ክትከውን ትሓስብ ኢኻ ቆራጽ ክትከውን ትሓስብ ግን ዝኾነ ነገር ይዝከረካ ብርቱዕን ንስነ ሓቂ ኣብ ዘይዋደቕ ማሕበረሰብ ጀጋኑ ክፍጥሩ ኣይክእሉን ዝበለ ባህላ ትዚ ዝብለን እንዳመፀ ማለት እዩ ንምንታይ እንድሕር ኢልኩም ሞት ንበይነ ኸኣት መጻካ ሓቂ ተዛረብ ተኮይንካ ሞት ንመን ምሒራቶ ሶቅራጦስ ምሒራቶ ኣይ መሓረቶን ንጎይታና ኢየሱስ ክርስቶስ ብሰተ መሲሉ መጽኡ ምሒራቶ ኣይ መሓረቶን ነቶም ኩሎም ሓቂ ዛረቡ ታይ ኣትገብሮም ተእስሮም ተቅትሎም ወዘተ ገለገለ ስለዚ ሓቅስ ሓደ ግዜ ትፍራሕ እያ I don't want to speak the truth because I don't want to die like Jesus Christ ይሉ ስብሐት ገብረ እግዚአብሔር ፈልጦ ይኹምሽ ፍሉጥ ጸሓፋይ ሓወነ ተወልደ ገብረ እግዚአብሔር ማለት እዩ ብጣዕሚ ኣዝዩ ፍሉጥ ጸሓፋይ ማለት እዩ ብፍላይ ካብ በዓል ትኩሳት ገለ ዝበሃሉ መጽሓፍታቱ ኣዝዮም ብጣዕሚ ፍሉጣት እዩ ኣዝዩ ጸሓፋይ እዩ ብጣዕሚ ፍሉጥ ይግን ሓቂ ክዛረብ ይደልኒ ምክንያቱ ከም ኢየሱስ ክርስቶስ ክመውት አይደልን ኢሉ ንምንታይ ሓቂ ክትዛረብ ከለኻ ኩሉ ግዜ ጅግንነት እዩ ትብዓት ይሓትት እዩ ሓቂ ዶ ግን ስደት እውን ይሓትት እዩ ኣብቲ ማሕበረሰብ ንስኻ ዘለኻሉ ማሕበረሰብ ንሓቂ ዘይቅበላን ንሓሶት ዝውሕላን እንተኮይኑ ግን ንስኻ ተጠቃዕ ስለ ዝኾንካ ጀጋኑን ክፍጠሩ ኣይክእሉን ኔቨር ማለት እዩ ሕጂሲ ኣነ ጅግና ኮይነ በርቲዕ ኣብትና ተሽኻል እንድሕርዳ ጠጠው ዝብል ኮይነኮ ምስ ሓቂ ዝኸድ ማሕበረሰብ ኩሉ ክእላሉ ኢቭን እቲ ስነ ሞገሱን እቲ ስነ ሓሳቡን ማለት እዩ ክብረት ያበለ ሓየሎም ኣብርሃ ሓወይ እንታይ እዩ ጸገምካ ኣብ ክንድናይ ውራይካ ወይ ዘረባኻ ተኣቱ ናብ ካሊእ ሃለውለው ተኣቱ እዚ ከዓ ንስማትካ ንሰማዕትካ ኣሰልችውና ከይደንጎኻ ናብቲ ዘምጻካ እንተ ተኣቱ ጽቡቕ ነይሩ እምበር ዘረባኻ ክሳብ 10 ደቂቕ ብጣዕሚ እዮም ኣሰልችውቲ ካብ ሕሉፍካ ተምሃር ስቂልካ ከተንብብ ግዜ ኣይትውሰድ ክብል ገሊጹ የለ ማለት ሕጂ ከዓ ናብ ዳርጋና 10 ደቂቕ ከይና ሕጂ ጸገም ናይ ዝርእይተ እዩ ቀዲሙ ዘይ ምምጽኡ ኣብቲ ድሓር ምምጽኡ ትርእይተ እዚ ናብ ናይ ሎማዓንቲ ቪድዮ ሒዞኩም ክሰግር ጽቡቕ እዩ እንታይ ርእይቶ ክገብር ተዛሪበ በላዕ እንዲያ ሓጎስ ይገልጸልና ኣሎ ኣብ ምንታይ ህሞት ኮይኑ ነዚ ኩዕሶ ከም ዝተዓወቶ ከዓ ክነግረና እዩ ደቂመ ከሎ 17 ሰዓት ገይረ ሎምን ጎኣት ኩላት ደገር ደቂመ ከሎ ኮይና 4 ሰዓት ኣባይ ኮን ጠዊለ ገለ ሎማ ኣቴ ብኾሜ ደቂመ ከሎ مساعدنا خالد عم تعاود دخيمه خلوخ ايربورت خلوخ ناب صوتاتي مسعريك بطعمي تحغيسه حغوسات ديكم كما يبلكم الله ويلكم بلو مال كبرات فتوات نحوات نسخاتكم تسفار لكم مالتي تسفار لكم مالياكم صبق يزلو كلتاتكم صبق الله مالتي بعوت جميركم بعوت كتودوها تسفا نغبر ريتي كبر ريتي
حمر شقي رايوا ذاسلي بزيا حنت تمرت تحل في دليل ماشي بزح غزي اندحراس سوعلكم بحزبنا اب غزي عوت اب غزي حغوسي افو دفتت حزبي بقى مالت كمز كورسو نعملت نحر تعويتنا بينا كعش نحر تعويتنا حجي اتمعوات ايتصلاني حغوس ايتصلاني ግን تزعابي ነገር ፍትሒ ልባሃል ግን ረሲዕهم ኢሎም ማለት حجي ኣብ ኤርትራውያን ካልክ ዕዚ ይረአይ ማለት زعابي ጉዳይና ህዝቢ ቅዋምን ሕግን ተረሲዑ ጉጅላ 15 ተረሲዑም ኣብ ሊብያና ምድረበዳ ንጠፉ ኤርትራውያን ተረሲዑም ተጋደልቲ ተረሲዑም ሲ በቃ ኣብ ግዜ ዓወት راح ደፍት አፍ ሕጂ حقኛ ሰብ ዘብሎ ንሰብ ዘብሎ ከምቲ ኣብ ግዜ ዓወት አፉ ድኸፍት ኣብ ግዜ ሽግር ከአፉ ከፍታሎ መጽሐፍ ቅዱስ በዓሉ እንታይ ይብል ናብ እንዳ ሓጎስ ካብ መኻድሲ ናብ እንዳ ሓዘን መኻድ ይበልጽ ይብል ጽቡቕ ማለተይ ክብል ዝደለየሲ ኩሉ ግዜ እንተ ዝኸውን ማለት ነቲ ሓጎስና ቀጻልነት ክህልዎ እንድሕር ደኣ ኮይኑ እቲ ቀዲሙ ክስራሕ ዝግባእ ነገር ናይ ፍትሒ ገለ ምድላይ ቀዲሙ እንተዘረጋገጽ ንኣብነት ንበል ሞዞም ተጻወት እዚኣቶም ሲ ኩዕሶ ስዒሮም ወይ ከኣብ ዝኾነ ጋንታ ተዓዊቶም እንድሕር ደኣ መጽኦም ዋንጫ እንተ ተኸሊኦም ሲ እዚ ኣይኮነን ቀዳምነት ክኸውን ነይርዎ ቀዳምነት እቲ ፍትሒ እቲ ሓቀኝነት እቲ ርትዒት ስነ ሞገት እቲ ንሕብረተሰብ ተጠበቃ ኮይንካ ጠጠው ምባል ንባዕልኻ እውን ሓቂ ኣብ ሓቂ ርዒምካ መንበርሲ ከምኡ ተንቃለሰሉ ጽቡቕ እዩ ዝብል እዩ ነገረ መንገዱ ግን ሓጎሱ ገሊጽ ጽቡቕ እዩ ርእይቶ እዩ እሺ ወይታ ልጅስታሊ ታይመል ሰማዕካ هو ከምቲ ንሕና ኣብ ጎኒ ትግራይና ኢልና ከምዚ ካብ መጀመርያ ጀሚርና እናተፀፋዕና ኣብ ሚድያ ዘለና ሰባት ዛራ ሚድያ በሉ ኣነ ከም ውልቀ ሰብ በለኒ እሞ አዲስ አበባ ምስሴ አገን አዲስ አበባ ሄደስ ስቱዲዮ መቀለ አዲስ አበባ ስቱዲዮ ተኸፊትለይ ህልም ዝበልኩ ናይ ብልጽግና ናይ አብይ አድናቂ ናይ አብይ ሚድያ ተዝኸውን እዚ ሚድያ እዚ እንታይ ይስምዐካ ከም ትግራዋይ ጎደፋይ ስዊካ ሓንቲ ደቂቃ ከምቲ እሞ ዘይነው ሓንቲ ደቂቃ ኣይስምዐካ ንኣብነት ማለት እዩ ኣስ መሰለ ያኔ ከምቲ መሰልና ኣየሩ ናይ አብይ ደገፍቲ ኮይነ አዲስ አበባ ሄዶም እዝነይ ዲዩ በሐቂ ወዝነኻ ኢየሱስ ዲ ሰውን ይጨምቆሎ ተስፋ ይቆርጽ ኣሎ ካባይ ጀሚሩ ተስፋ ካውዝ ቆርጽ ዘለፋት ሓደ ኣነ ምን ማለት መፍትሑ ናበይ እዩ ማለት ነገር እዮም ባነ መፍትሑ ናበይ ኣነ በቃ ጨኒቁና ዘሎ ማለት ከም ዘይኾን ጌርና ንቆልፎ ዘለና ይጨንቀና ዘሎ ንሕና ኢና ገለ ይብል ንሕና እውን ተጨኒቅና ኢና ዘለና ፍቶም ጨና ሓቅነ ምዝራብ ዝብለካ ዘለኹ መፍትሑ እንታይ ዝብል ንኹሉ ሰብ ዘጨንቆ ንበይና ኣይኮነ ግን እታ ኸይደ ዝብልካ ኣብ ልብኻላ እንድሕር ዳ ኮይና ከይዲ ዕዝርበኒ ጥፍራርያ መዘንገዕ ትፈጥዋ ዲው ከይዲ ዕዝርበኒ ኣነ ዲ ጨጉርኻ ዓዲለክ ዘበለ ክርስቲና እዚኣታ ድራማ ኣትስከረኒ ማለት እዩ ናብ ደስ ዝበለካ ጥራሕ ዕርፊ ዝድለ ማለት እዩ ዕርፊ ወሳኒ እዚ ህዝብ ነገር እዮም ኣብ ከለኺ ድሕሪዩ እሺ እዚ ትሪኦ ዘለኹም ሓወዩ ቅድሚ 13 ዓመት እዩ ኣብ ግሪክ ነይሩ እዚ ጠፊዩ ብዙሕ ዓመት ደሊና ኢና ዋላ ግሪክን ከድና ኢና አሎ ኣብዚ ነገለ ዝብሰብ የለን ሕጂ ግን ኣብዚ ቀረባ ግዜ ለኽሳብ ሕጂ ምድላይና ይቋረጥ ኣብዚ ቀረባ ግዜ ግን ሞይቱ ብልለው ገሊኦም ዝፈልጥዎ ከምስ ዝነበራ ገለ ኸዓኒ ኣሎ ብላሎ ሕጂ ክልተ ኮይኑ ማለሲ ወይ ኣብ እስር ቤት ተሃልዩ ወይ ክሞት ከሎ ዝረአየ ሰብ ተሃልዩ ዝኾነ ነገር ዝሰምዐ ነገር ተሃልዩ ሰብሲ ይንገረና በጀኹም ሽሙ ፊሊሞን ኪዳነ ይዝበሃል ያ ፊሊሞን ኪዳነ حاوطا بفلايكا متعاويتو دلف تمسكن حراي فيلمون كيدانه يزبحال دق اسمرا متعاويتو فلطو ندحر دالكم كينكم دهابو نز فاميلي غلغلي يسب مويتي بلوم غلغلي يسب الله يبلوم تاثيرو تخوينو دهايو خفلطو دليوم እዚ ህዝቢ ከም ደቂ ዛግራፍ ፈሕብትኒልና አይና ዝብል ሓሳብ ኣሎ ወፍቲ ምጽት ናይ ተመልእኽቱ እውን ግን ሓወይ ጠፊኡኒ እዩሞ ኣዳልዩኒ ኣትብለኩም ዘላ ንዝፈልጦን ፊልሞን ኪዳነ ንዝፈልጥ ሰብ ከዓ ድምፂ ክትኮንዎም ንእግረ መንገድኹም ንደሊ ማለት እዩ ኣዝዩ ብጣዕሚ ጽቡቕ ማለት እዩ ሕጂ ናብ ቀጻሊ ዘሎ ቪድዮ ንሰግር ወያ ደጋት ኣታዓወይታ ምሳኻ ፎቶ ዝተሳኣሉ ኩሎም ይሰሩ ኣለው ኣትጎዝካ ማለት
ማለት ማሕበራዊ ዓንቂ እንዲኻትበሃል ከመይልካ ግን ተመስገን ንዚ ስርዓት እዚ ሲ ተገዚእኻሲ ከመይልካ ንዚ ናይዚ ስርዓት እዚ ጊላ ትኸውን ከመይልካ ናይዚ ስርዓት እዚ ባርያ ትኸውን ግን እዩ ጥምዶ ኮይና ጥምዶ ኢልና ትጠላልኻ ታጥምደለ አይደለም ያው ከተትናውሉ ባንዚ ህዝቢ አወዲኦመስ እንደገና ሓከተት ክብሉ ይጽበይ ዘለው ህዝቢ ክብትን ዝመፀሞ ወኸፊትና ክንቃሎ ሰይና ቦርደጃ ታይደማ እንገበሪና ሕጅውን ትውልድ ከተብልዑ ወዲ 10 ዓመት ወዲ 10 ዕድመ ዝነረስ ወዲ 18 ዕድመ ስለ ዝኾነልኩም እሲ ናብ ጦርነት ከተትይዎ እሞ ክንፀንት ድማ ክንውዳ ድማ ታማ እንገብር ኦኬ ቱ ህፃን ቆልዓ ተሰልፎ ወዲ 18 ዓመት ከተሰልፎ ዓርፋ እዚ ኩሉ ዓርፋ ምክልኻል ኮይኑ ገጸር ዓድዋ حراي سلازي كتسلفو زبليو مالت حيون كسلفيو عرسون مكلخالي زبل كل غزي صل يلو اتستخلع عرسي مكلخال بزبل قلباب اندا غبركاسي وغن ورو خيناتن دا صحتركا بعلها او تساتفو مالتي خالي ولا حنت نغير يبولن عرسون مكلخال كلتا غزي سلسته غزي اب حدا كفله زمن نبر او وشت 10 عامتات 10 عامتات سويلنا تواغ زنبر حزب عرسون مكلخال كمن كيخكلا كاب عرسو مس عرسو كو يواغا جمير زل حجبو بعل مالت يحزني إذا كل مسوات رسعهم لو متبالع له لهم تكانات يقول له ورد عدوى زلعل زي سوات يا ابو فاليوم بقصري مالتي ثاني مجمر خلينا دخلنا شحن شمونت كابي شحن شمونت متر مالتي زين حزو زين حزي دحر تنتوات يوم لعلق تشح ده يوم زي تفلطون لو صاح زي تردا كل تشح اب حدا وردا مسوا مالت حنت عشل كتما مدفع مالتي حنت عشل كتما مدفع مالتي حزي ناي حزي از نغركا زلو ناي زي ناي مخته قال ستتوصلوا اتي ارترا تتوصلوا حزو خينات تتخايدو تتوصل بن زخباب زي يعني يزلو كن حراي صبقي سويل كاحد سمعوا نزوم كوم زيوم زامسلو سبات حدا غزي قچيوم زوم صلكا مالتيو اندافلو مالت شحن 800 كحد وردا سوي ناسي كوم يوم زولو مالت جن زيون كافت زحلفه بزحات كيوم تسويهم زبل زي كونه تماهيروس كافت مدفوفهم نافت حدا قص ابيل ايو انبر نتوقع نمتراف ليتن قطرن يلون كاف سرح يكونن تابوتان توهاون كلا كلهم شحن 800 يكونن 3000 يكونن قطري ايقدسوم نايز سوا زلو مالت ناي سب قطر سايمسلومن حدا كم ገንዘብ ስለዚህ حسبو تقطر سب ينعقو بمليونات كبحال تلو نو بعلو سب لومي بمليونات تسويمنا بما يتشحت مويتهم كبحال كله خمس ገንዘብ ስለዚ ቆጥሮ ዘሎ ወይ 100 ውሕዲ ይዝብሎም ሰብ خنغركم الى ايه معناته كوم يزبل محزن غزينا بصيحنا زلنا معناته እዚ ዝኣክልና ገቢርና ፍታ ዝሓለፈ ኩነት ናይ ካልኦቱም ኮሚ ኣነ ናይ ዝኾነ ከተማታት ትጽዋዕለክ ዛረብ ይኸለ ግን ኣየድልን ዚያውን ዛረባ ዘለኹ እዚ ኣነ ኩነት ዘየድል ኢለ ዝከራኸረሉ ምስ ኤርትራ محزنነት ምፍጣር እሺ كمس بلصقنا محزنة مفتار زفولي ነገር ይውሉ ዝፈልይ ወዘሎ خالي خمت عنده ወዝበልናይ ሁሉም ናይ ጥፋት ኃይል እዮም ንምንታይ መስክልቲኦም ተጽጉዑ ውን ኢልካ ይኸውን ንሱ ዘይናዕረየ ተዓረቁ ነገራት ክንተዓረቁ ተዘይኮይኑ ተቃን ማእኸለዋይ መፍትሕ ዝመስለኒ ምስ አዲስ አበባ ዘለውን ምስ ናይ አዲስ አበባ መንግስቲ ኩናት ተጠው ንኽብል ምግባር ቶም ምስ ኤርትራ ይኹን ምስ ሻዕብያ ይኹን ምስ ፋኖ ክጻመዱ ዘደልዩ ዘለውን ክልቲኦም ናብ ህዝቢ ትግራይ መጽኦም ኩናት ከይገብሩ ምግባር እዩ ትመፍትሕ እምበር ተመሪሕ شتا حدنتي تمفتحي بتقلل لها كلنتنا او سلام نوح زبل سلام زرقيخا خاب نوح سلام يتصبي تردادينا لنا كف ابرئسا مالتي نات ابد سما زل حفتم كارين يروح نيرمبا يتخوينات ابي دولتينو تاين تجوا معي فايس مسمول عقمنا ندهلنا قدرتر الدوله ندهلنا قدرات فاينا نبينا دورتين كو إلكهابنا إرترا سراويت إثيوبيا سراويت كوي بميديا أرتان كو بيزلو حينا انترادر كوي بميديا سلادي مسؤول حيلنا دهنا تدراديرنا نعرف كاينو مسولو سلمتنا مسولو نخيل اللقنتات ثم عربية سلمت كوشعرينا نعرف تقرأي كرنينا بوتاقتم ولا سخول لكم تعالى بدرد السكول دعم كرنينا زي بعضهم نمن تعينا ناوخينا زي دونغا بعملت انا ግን ንምንታይ እዮም ዳሕራይ ዝነግሩና አነ ኩሉ ግዜ ዳሕራይ ዝነግሩና ግን ንምንታይ ዘንጊዕም ዝነግሩና ማለት እዩ ወይስ አእምሮኦ መዘንጊዕና
تايلي بهالمسيلكم حدا كلتا نايسن أمرو حمام زنبروم سباتسي تي تريتمنت ndaوصلو مصنحو دحرت توسن اوان حدا حكيم موطيو بزحات نيم نيروم ግን አውጽዩ ሲ ክምርምሮም ፈቲኑ ማለት ሕጂ ታይልዎም ጽላለትኩም እንዳጎይኹም ርገጽ ኢልዎም ገለስ ኩሎም ደድሐ ጽላለቶም ክጎይ ጀሚሮም ሓዚኑ ንሱን ብዙሕ ለውጥ የርአዩን ማለት ኢሉ ሓደ ግን ሱቅ ኢሉ ይርያ ነታ ጽላለቱ እዚ ስንሽ ስለ ለውጥ ክህሉ ይኸውን ኢሉ ማለት ይሽዑ ንስኻ ከዳ ተኾን ካረ ድሕሪኦም ደድሕሪ እዘት ጎይም ሰሎ አይ ከዘንጋዕኩ ኢለ ለዘንጊዕ ክሕዛ ደሊ ከራሳሳ ሕጂ ድማ ሓደ ግዜ ሲ كمزي عينة وقع خذنقعنا ديهم ويزنقعهم كتحزنا ديهم دليهم ويحاورنا دي زي ترد أن زولة تقول دايسي تاي كم يزع مثلا هات كوني لا تمسقات هزب فتيرا زول بارتتو شوي توداسي مستسفاخيرو صرف زبهار زغور وقال محتتي intentionally بكر تغبر غيرك اخات وسدو خمي اخات تن تግራይ ካብ ኩሉ ነገር ምብትታኽ ታዩ ዕላሙ ንምንታይ ከምኡ ክገብሩ ይኽእሉ ኢልካ ትሓስብ ከም ተጋሩ ተሪኢኻዮም ማለት እዩ ወትልምዩ بتلمي نانت تسعة سلستسي ملسكو تقراي خيدو تايل تقراي ما يجمر تلمعنا ياسي صعد حرماس خوينات الرئية بصور لعبي تعدل تايلي وان حين قاش انا قرسي ما يجمر قاشي لت انا قد حرك نوص حين انا تقراي ما يجمر ايتوبيا كلمع مالتي ايتوبيا تبهالي اللاي هذا اني تيتي هنياتو وهي محرايخه تلمع لها وي اورومو يخا وي دوي تمر تلمع لها بايتوبيا تبهالي اللاي سلازي ساتم كشاولو مع تقراي تحت لمن تايو كشاولو معو هايلون دحر حلاف زلاف هالي وخ وابدي ابطعمي اتقرمن مالتيو خيد ካብ ብዙሕ ቦታታት ተንቀሳቂሰ ክሪኢ ከለኹ ንሳቶም ኣስፋልት ናይ ትግራይ ሲ ብነዳዲ ዝሕፀብ በቃ ማይ በብመዓልቱ ገለ እዩ ሃይዌያቶም ኤክስፕረስ ዌይስ በቃ አለ እዩ ናይ ጉምሩክ ገለ ታክስ ገለ በቃ ግደፍዎ ሱልካ ገለ ኢልካ ወርቂ ይዝውሃ በቃ ገለ ኸም ኢሎም እዮም ዝሓስቡ ومصيخو ميتر ايون عدنا انت خوينو يغن تسبسي 450 ولا ماكينه صعين 500 زغون نغور تايم ينكون كلاو كتي بجا ولا حنت ترغم يبلو نمبر اذا زحاونا زبلا زول زرواغن انا ونسو لي اتغرمن تايو نعناسي بفولين تاي مرغم دانيرنا بغرواخ ساماي نغلل زلنا حساب حجي تاينا خوينا زبلي عندك خللو ማለት ሰልፍሽ ስለ ዝኾነ ሰውነትና ክፍጠር ከሎ ነው على ዝጠቅሞ ጥራሕ ይወስድ ስለዚ ፖሊስ ጠርጢሩሎ ጠርጠርካዮ ናይ ቤት ፍርዲ ትእዛዝ ወፂኻ ትሕዞ ከምቶም ቅድሚ ሕዝውን ዝግበር ዝነበረ አይዞ በትግራይ ኮማ ዓይነት ነገር ብሰፊሑ ክትግበር ኣለዎ ኢለ ይዛምናል ንምንታይ ሰኢሉ ስዲ ዝኾነ ነገር ይረአይ وأسترالياون كم عينة نجار كتجبرين حجين إحنا تعويت نجبر مالتين منجست أستراليا أبدأ كوفي لوم قبل على تجرايز جبر زلوا ونجلن جبنن نخفت سام مالتي سيلو سبك السر إلك من تايب لك خوين نوعلو خملتي زرب أبزين زلوا هو نت أخالوت ميدياتات غربا يبلنا من تاي تهزبي حنت إذن من أنت كتلو مو نهايل الدبيت نبرنا سمع موداتو من انتان كموت وي كا زطفت خوينون نمطفا من انتان نمبرح خعل كمچولو مالتي كما يسين يمان صقام كسحبو يدلي ابيت غودكا فطار ግን ሱኢሉ ይሰማ ሓደ ግዜ ይይና ልቅ ዝኾነ ኩሉ ሰብ ብዝተወሰነ መልክዑ ሕጊ ከም ዘሎ ፈሊጡ እሩም ዝኾነ ዘረባ ክገብር እሩም እኮ ይመስል ነው ባዕሉ ክዛረብ ከሎ ንስኻ እኳ ኒኻ ኣብ ዓዲ ሕጊ ኾፍ ኢልካ ነቲ ሕጊ ወይ ቋንቋ ትግርኛ ስለዘይ ሰምዑ ንዖም ስለዘይ ተዛረቦም ዘለኻን እንጀራ እዩ ታክስ እንዳምፀኻ ንዖም ስለትኸፍል ወላ ሓንፀገም የብሎም ንዓድና ትዕንዋ ከም ዝኸማኹም ዝኣመሰለ ብደገ ዘሎ ምዃኖም ተዝፈልጥ እስኻ ኾፍ ኢልካሲ تزارو وزل خات غرينيا انكو انتور انكو عتسمعي كونكي انكو عور السمعي كونت ني استراليا مغ سونو غرين هان ترغمو لي ورم زغونه منقص لمن تاي دي اي اي جل سرح زلو خوم جوله مچروارات كيفطري بايزوي يحردغيم كسمعي كلها تسمع اوكي ليميت كافليت كان خدكيد يغبر يحقي هايلون دحر حلاف زلاف هالي وخ اندب كخللو نحنا ايتوبيان يخنا ابي كوين كاهات اندب عندي يوم خد قالهم ايش هاد بروباغندا تنج حد سبات اليوم بسنفنهم كم من برسلطانهم تباريرهم لا عدنا سلو موت طرح حسن احنا ايتوبيان كون غني ولا مالتي ساتهم تمرحوات لو عد طرح دينا ما احنا ايتوبيان كون غني مزراتهم تجيب تلاز عد طرح دينا ما احنا ايتوبيان كون تخوينهم ساتهم سلطاننا هالي ايتوبيان يكون لهم دي نغر زي ايتوبيا تبهل عد ساتهم تمرحوات لو دي طعيتي رحستي لو تخ ساتهم دحر لي مرحوا قريم ግን حرادي قتالي تخ ችግር ታሊኩም ምስትል መርህ ለመንግስቲ ችግርኩም ሙዙ መስይኹም ተነጋገርን احنا ግንስ ፖለቲከኛታት ሆነ ታይጎልኩም ትልናለሁ
ተጋሩ ማለት እኮ ምስረታ ኢትዮጵያ ዓብይ ተዋጽኦ ለገበርና ዓበይቲ ህዝብታት ኮይና ብህፃንነትና ክንማረት ኣለና የዜግነት ክብር ኢልና ዘሚርና ንሃፄ ዮሃንስ ንሃፄ ሚኒሊክ ናራስ ኣሉላ ታሪክና ተማርና ላዕበና ሰባት ኮይና ብሓደ ግዜ ካብ መሬት ተላዕልኩም ንሕና ኢትዮጵያውያን ኮይና ይፍልና ኣነ ኩሩዕ ኢትዮጵያዊ ትግራዋይ ልፍዓተይ ጽቡቕ ኢትዮጵያዊ ትግራዋይ ወትክክል ሓሳብ እንዲ ግን ሓንቲ ክትፈልጦ ዘለካሲ ኢንቲቲ ዝበሃል ነገር ኣሎ ሕጂ ማለት ሎጂካል ኢንቲቲን ማለት ከምዚ ከዓ ቁስ ኣካል ዝበሃል ማለት እዩ ኦብጀክት ፊዚካል ኢንቲቲ ዝበሃል ከኣሉ ካሊእ ማለት ሕጂ ፊዚካሊ ዝጭበጥ ኢትዮጵያ ትበሃል ዓዲ ኣላ ናይተን ክልላት ውፅኢትን ሓይልን ይሓቀዶ ተጣሚራ ማለት ሕጂ ተሒዝካያ ብደንቢ ኢል እየ ማለት ሕጂ እታ 14 ዓድታት ዝመሰረተኣ 14 ዓድታት ወይ 14 ክልላት ገለ ዝመሰረተ ዓዲ ኢትዮጵያ ትበሃል ስለዚ ናታስ ሓደ ኣካል ኢኻ ንስኻ ማለት እዩ ብምንታይ ብወገን ክልል ትግራይ ኣቢልካ ሕጂ እታ ኢትዮጵያ ክትበሃል ከላ ብመብዛሕትኡ ሰብ እንታይ ይመስሎ ዝኾነት ዓዲ ኣላ ንበይና ብትግራይ ኣውፂኣ ዘይሓዘት ወይ ከዓ ካልኦት ክልላት እውን ዘይተመስረተት ሱኢላ ዝኾነሲ ኣብ ሰማይ ትነብር ወይ ህዋ ትነብር ዝኾነት ሹም ኣላ ኢትዮጵያ ትበሃል ከምኡ ዝመስሎ ሰብ ኣሎ እዩ ትመሪሕነት ኣፍተር ኦል ንሕና ክንፍጠር ከለና ዋላ በቲ ጂኦግራፊ ዋላ በቲ ላንድስኬፕ ነቲ መብዛሕትኡ ታሪክና ኢትዮጵያ መስረት ካብቶም ዝመስረቱ ሓደ ዘይኮነስ ኣብቲ ናይ ምምስራት ቀዳምነት ዘለና ሰባት ኢና መብዛሕትኡ ታሪኻ ናይ ተዓዲ ብኣና ይቅዳሕ እዩ ካባናስ ይቅዳሕ ይውሰድ ሕጂ ካብ ሰዓት እዚ ከምኡ ዶ ይርኢና ኣይርኢናን እዮም እንታይ ደኣ ከመይ ደኣ ይርኢና ይፈርሑና እዮም ንምንታይ እዮም ዝፈርሑና መዓት ፕሮፓጋንዳ እዩ ተሰሪሑ ብድሕሪኡ ማለት እዩ ከም ሊያዊኦም ዝርኢና ከም ሊያዊ ጥራሕ እውን ኣይኮነን ከም ብዙሕ ነገር ማለት እዩ ከም ዝወረደና ከም ዝሓድና እዮም ዝርኢና ብስሩ ነቲ ዓዲ ስግኣት ከም ምዃንና እዮም ዝርኢና ብፍላይ ሕጂ ውሽጢ ተቐቢሩ ዘሎ ነገር እዩ እምበር ተሓቂ ኣሎ እዩ ብጣዕሚ ብዙሓት ነገራት ክወፁ ይሰምዐ ማለት እዩ ግን መን ይኸምኡ ገይርዎ እንድሕር ዳ ኢልኩም ንንባዕልኻ ናይ ምጥርጣር መንፈስ ካበይ መፅኡ ተራኢልኩም ካብ ሕወሓት ዝመፀ ናይ ምጥርጣር መንፈስ እዩ ተኺሉሎም ኮይዱ ነቶም ካልኦት ዓድታት እውን ተኺሉሎም ንዓና እውን ተኺልልና ኣብ ዓድና ሕጂ ድሙነን ጨዋን ኮይናላ ማለት እዩ ስኢልካ ወይ ስለዚ ውቃዕ እምበር ኣክሱም ዓድዋ ሽረ እውን ኣብ ትግራይ ንባዕሉ ይበሃል ከምኡ ራያ ዞም ዓጋመ ዞም ሽረ ዞም ገለ ቶም ሽረ እኮ ፀገም የብሎም ሲሎም ቁምጣ ሰረ ተኸይድኖም በቃ ቃለስ ይኽእሉ እዮም ገለ ይብል ተዓዳ ወዲ ዓድዋ ተኾይኑ በታ ስልጣን ንዓኹም ውሰድዋ ገለ ይበሃል ተዓድግራት ተኾይኑ ንስኹም ኣብ ንግዲ ዘሎም ማዕዘ ተቃሊስኩም ገለ ትብል እታ ናይ ከፋፋሊት ዝኾነት ሓሳብ ወሪዳ ከዓ ናብ ዞባ ትወርድ ኣብ መወዳእታ ኣብ ወረዳ ትጠፍእ ማለት ኣተም ጌራን ንሓንቲ ዓዲ ናብ ኣተም ምስ ቀየረታ ድኽነት ተምፅእ ማለት እዩ መወዳእቱ ናብ ውልቀ ሰብ ምስ ወረድካ እውን ምክፋል ትጀምር ኣነ እኮ ወዲ መን እየ ወዲ ገለ እየ ትብል ኣነ ሓደ ግዜ የስሕቐኒ ባይዞ ናይ ሰብ ኣተሓሳስባ ሓደ ግዜ ሱቕ ኢልኩም ረእይዎ ከስሕቐካ ማለት እዩ ኣነ ዞም ወዲዞም መን እዮም ሽሞም ይብለካ እንታዋ እዮም ዘይሞተ ሰብኣይ ድዮም ወላዲኻ ወይስ ብረት ለበስ ዝኾነ እዮም ነይሮም ኣብ ሓጎኻ ሰብ እዮም ነይሮም በቃ ኣነ ወዲዞም ሰብ እስክበል ብርሃነ ሰብ ሳነ ሰብ ማለት እዩ ልፍዓተይ ያው ከም ትፈልጥዎ ኣብ ሽረ ኣብ ናይ ሰራዊት ቀይዲ እሱር እዩ ፀኒሑ ዘሎ እዚ ትከታተልዎ ኢኹም ኢለ ተስፋ ይገብር ረኺበዮ ዘለኹ ሓበሬታ ብቀፃሊ ሰሙን ወይ ድማ ብናይ ትግራይ ዕለት 26 ኣብ ትግራይ እንድሕር ዘይተጋግየ ሎማዓንቲ 16 እዩ ዘሎ ኣብ 9 መዓልቲ ካብ ዝነይናዮ ወይ ድማ ኣብ ሰሙን ኣብ 8 መዓልቲ ካብ ምስ ወግሒ ትግራይ ክወፅእ እዩ ዝብል ሓበሬታ ረኺበ ኣለኹ ኣብ ቀፃሊ ሰሙን ልፍዓተይ ብርሃነ ሰብ ዝሰኣነ ሰብ ካብ እስር ቤት ክወፅእ እዩ ሕዚ እውን ክወፅእ እዩ ፅቡቕ እሺ እቲ መውፅኡ ፅቡቕ እዩ ብጣዕሚ ኢና ንንእዶ ማለት እዩ ክወፅእ እዩ ዝግባእ እቲ ንዓኻ ዝህቡኻ ዘሎ ሓበሬታ በዓል ንስኻትኩም ትፈልጥዎ በዓል ልፍዓተይ ዝእሰሩሉ ግን ይሕዝን እዩ ማለት እዩ ምክንያቱ ሲ ንትግራይስ ፍርቂ ዝበፅሓን ዘይበፅሓን ገለ ዝብል ምክፋል ኣለዎ ማለት እዩ ይገርም ስርዓት ግበሩ በተለይ ኣብ ክልተ ብሰለስተ እናተኸፈልኩም ባዕልኩም ተኣንዲብኩም ተማይጥኩም ፀገምኩም ክትፈትሑ ዘይትኽእሉ ኣመራርሓ ትግራይ ኣብ ዲያስፖራ ዘለዎ ኣብ ዓዲ ዘለዎ ሚድያን ዩቱባትን ኣክቲቪስትን ናቆፀርኩም ህዝቢ ትግራይ ክትበታትኑ ትስዕሩ ዘለኹም ዓዲ ትብትንዋ ከም ዘለኹም ይረዳኹ ፍለጥዎ ኣነ ጓል ህዝቢ እየ ህዝበይ እናተበተነ ስኹ ኢለ የርእየኩም ካብ ሕዚ ሕድሕድ መልሲ ክበኩም እየ ብሽፈራትኩም ግዛዕኹም ናገርኩም ትልእኽዎ ፈቐዲኡ መልእኽቲ ዘይንሰምዖ ኸይኑ መስለኩም ኩሉ ንሰምዖ ኢና ጀነራልኩን ጓል ጀነራልኩን ኮነሬልኩን መጀመርያ ሽፈራትክን መን የምሳኽን ተኸታተላ ዓዲ ሌባ ክኸውን
ባዕሉን ባዕል ክሰራረቕ ትገብሩ ዘለኹም ኣመራርሓ ምዃንኩም ፍለጡ ካብዚ ኩለኹም ንነቅሕ ከም ዘለና نكحلنا أنا زيتنا زين إحنا أنتم مسيلكم جن ويلكم زبليو بزين عوت جميرنا مالتيو بنقحو ودينا لنا نقح سفحنا صرت عوت بزبل قد أنا لما عن تودينا كبراتهم فتواتن الوامك نخون لكم يزمنا كل زبلت فيديو خوينا نجارات جن أتقول الزبلت يعني معلال تخونا مالتيو الوامك نخون لكم يمنا إحنا غنيوتها good light نحن حضرت حوات إيمان